ኣብ ሪፓብሊክ ደቡብ ሱዳን ዝተኸስተ ወተሃደራዊ ግጭት ዓሌታዊ መልክዕ ብምሓዝ ካብ ጁባ ናብ ካልእ ከባቢታት ልሒሙ ከም ዘሎ ኣብ ዝግለጸሉ ዘሎ እዋን፣ ብ21 ታሕሳስ ሓንቲ ነፋሪት ኣሜሪካ ኣብ ሰማያት ናይታ ኣብ ትሕቲ ተቐናቐንቲ ዝኣተወት ከተማ ቦር ከም እተወቕዐትን ኣርባዕተ ወተሃደራት ኣሜሪካ ከም ዝቖሰሉን ማዕከናት ዜና ዓለም ኣቃሊሐን። በቲ ኩነታት ዝተቐሻቐለ ውድብ ሕቡራት ሃገራት፣ እቲ ግጭት ፖለቲካዊ ብምዃኑ ብዘተ ንኽፍታሕ ክልቲኦም ወገናት ብዘይ ቅድመ ኩነት ንሰላማዊ ዝርርብ ቅሩብነት ከርእዩ ኣተሓሳሲቦም። ፕረዚደንት ደቡብ ሱዳን ሳልቫ ኪር ማያርዲት ነቲ ግጭት ንምፍታሕ ምስቶም ተቐናቐንቲ ክዘራረብ ድሉው ከም ዘሎ ከም ዝገለጸ፣ እንተኾነ ግን እቶም ተቐናቐንቲ እቲ ፕረዚደንት ስልጣኑ ክሳብ ዘይገደፈ ንሰላም ቅሩባት ከም ዘይኮኑ ይሕብሮም ብምህላዎም፣ እቲ ግጭት ከይብእስ ስክፍታ ከም ዘሎ'ዮም ነቲ ኩነታት ብቐረባ ዝከታተሉ ክኢላታት ዝሕብሩ። እዚ ከምዚ ኢሉ እንከሎ፣ እቲ ግጭት ናብቲ ቀንዲ ምንጪ ነዳዲ ዝኾነ ዞባ ዩኒቲ ብምልሓሙ፣ ዓሰርተታት ኣሽሓት ነበርቲ እቲ ከባቢ ካብ መንበሪኦም ክመዛበሉ ተገዲዶም ከም ዘለዉ ይግለጽ ኣሎ። ግጭት ደቡብ ሱዳን ካብ ጅምር ሰሙን ኣብ ዝመልኣሉ እዋን፣ ናይ ዝሞቱ ሰላማውያን ሰባት ቁጽሪ ልዕሊ 500 ከም ዝበጽሐ፣ ከምኡውን ክልተ ዓቀብቲ ሰላም ወተሃደራት ህንዲ ከም እተቐትሉ ጸብጻባት የመልክቱ። በቲ ግጭት ልዕሊ 40,000 ዜጋታት ደቡብ ሱዳን ካብ መንበሪኦም ተመዛቢሎም ኣብ መዓስከራት ውድብ ሕቡራት ሃገራት ተዓቒቦም ከም ዘለዉ እቶም ጸብጻባት ብተወሳኺ የረድኡ። ብኻልእ ወገን፣ ሃገራት ዜጋታተን ካብ ደቡብ ሱዳን ብሓፈሻ፣ ካብ ጁባ ድማ ብፍላይ ከውጽኣ ኣብ ዝጽዕራሉ ዘለዋ እዋን፣ ኣሜሪካ፣ ኬንያን ዩጋንዳን ሰራዊተን ናብታ ሃገር ከም ዝለኣኻ ይቃላሕ ኣሎ።